ሰላምን ጥዕናን ንዓኹም ይኹን ዝኸበርኩም ተኸታተልቲ ሲኔማ ሰመረ። ቅድመ ትዕዝብቲ ታሽዐይቲ መድረኽ ጂሮ ዲ ኢጣልያ ሒዝና መጺና ኣለና። ሰናይ ምክታል። ቀዳም 11 ግንቦት ብሻምነይቲ ናይ ዓቐብ መድረኽ ዝቐጸለን ብዓወት ታደይ ፖካቻ ተዛዘመን ጂሮ ዲ ኢጣልያ 2024 ሰንበት 12 ግንቦት በታ ምስተን ሓሙሽተ ናይ ኩርባታት መድረኻት እትሕሰብ ታሽዐይቲ መድረኽ ክቕጽል እዩ። እዛ ቅድሚ እታ ቀዳመይቲ ናይ ዕረፍቲ መዓልቲ ዝውድድር ትካየድ መድረኽ 214 ኪሎ ሜትር ትሽፍን ኮይና፣ ካብተን ልዕሊ 200 ኪሎ ሜትር ዝሽፍና ኣርባዕተ ነዋሕቲ መድረኻት እታ ፈላመይቲ እያ። ድሕሪ እታ 222 ኪሎ ሜትር ዝነውሓታ መበል 15 መድረኽ ድማ ካልኣይቲ ዝነውሐት ዕለተ ውድድር ጂሮ ዲ ኢጣልያ ናይዚ ዓመት እያ። ተቓደምቲ ካብታ ልዕሊ 40,000 ተቐማጦ ዘለዋ ከተማ ኣቨንዛኖ ምስ ነቐሉ፣ ናብታ ድሕሪ ሮማን ሚላንን ሳልሰይቲ ዝዓበየት ከተማ ጥልያን ዝኾነት ከተማ ናፕለስ ብምቕናዕ ኣብኡ ክዛዘሙ እዮም። ታሽዐይቲ መድረኽ ዘይከምተን ዝሓለፋ መድረኻት ካብ ብርኽ ዝበለ ቦታ ጀሚራ ኣብ ታሕተ ብራኸ ዘለዎ ቦታ እያ ትዛዘም። መንቀሊ ቦታ እዛ ዕለት ዝኾነት ከተማ ኣቨንዛኖ ኣብ 725 ሜትሮ ልዕሊ ጽፍሒ ባሕሪ ትርከብ እንክትከውን፣ እታ ንመዛዘሚ ተሓጽያ ዘላ ከተማ ናፕለስ ግና ኣብ ኣዝዩ ትሑት ሜትሮ ትርከብ። ካብ ከተማ ኣቨንዛኖ ክሳብ ኣስታት 45 ኪሎ ሜትር ኣዝዩ ነዊሕ ቁልቁል ዝዓብለሎ ቅርጺ መሬት እዩ ዘሎ። ከም ናይ ዝሓለፉ መድረኻት ብፍላይ ማይ ዝኻፊ ኩነታት ኣየር እንተሃልዩ ንኹሎም ተቓደምቲ ልዑል ጥንቃቐ ክሓቶም እዩ። ምኽንያቱ ኣብ ቁልቁለት ናይ ምውዳቕን ምንሽርታትን ልዑል ተኽእሎ ብምህላዉ። ካብዛ መበገሲት ቦታ ኣብ መበል 64 ኪሎ ሜትር ፍሉጥ መዐቀኒ ወይ ካታጎሪ ዘይብላ ኣንካታጎራይዝድ ዓቐብ ንተቓደምቲ መርሓባ ክትብሎም እያ። እዛ ኣንካታጎራይዝድ ዓቐብ ካብ እግራ ክሳብ ጥርዛ 4.5 ኪሎ ሜትር ኮይና፣ 3.7 ሚእታዊት ማእከላይ ገምጋም መጠን ምንቅዕራር ኣለዋ። ኣብ 504 ሜትሮ ልዕሊ ጽፍሒ ባሕሪ ስለ ትርከብ ከኣ፣ እታ ድሕሪ መበገሲ ቦታ ዝበረኸት ኮይና ተሰሪዓ ትርከብ። ነዛ ዓቐብ ዝሓኹሩ ተቓደምቲ ታሽዐይቲ ዕለተ ውድድር ጂሮ ዲ ኢጣልያ ብልዑል ፍጥነት ነቲ ሸለው ዝብል ቁልቁለት ሳቪች ዲ ቤሞንተ ካስቴሎ ድሕሪ ምውላዶም ኣብ ተረፉ ልዕሊ 120 ኪሎ ሜትር ብተዛማዲ ሰጣሕ ጎልጎል እዮም ክዝውሩ። ገለ ኩርባታት ግና መሰነይታ ኣለዎም። ኣብዛ መድረኽ ክልተ ናይ ነጥቢ ኢንተርሚድየት ቅጽበታዊ ውድድር ተሰሪዐን ኣለዋ። እታ ቀዳመይቲ ትርከባ ኣብ ሞንቶ ድራጎን ተባህለ ቦታ ኮይና፣ ተቓደምቲ 132.2 ኪሎ ሜትር ምስ ተጓዓዙ ዝረኽብዋ እዮም። ኣብ 158.5 ኪሎ ሜትር ዘላ ኢንተር ጂሮ ኢንተርሚድየት ማለት ግዜን ነጥብን መቑሽሽ እተውህብ ተወሳኺት ኢንተርሚድየት እውን ቅድሚ እታ ናይ ነጥቢ ጥራይ ካልኣይቲ ኢንተርሚድየት ተሰሪዓ ኣላ። እታ ካልኣይቲ ኢንተርሚድየት ወይ ኣብ ማእከል ጸወታ ትርከብ ናይ ነጥቢ ቅጽበታዊ ውድድር ኣብ መበል 181 ኪሎ ሜትር ኣብ ባኳሊ ተባህለ ቦታ እያ ትርከብ። ታሽዐይቲ መድረኽ ዕለተ ውድድር ጂሮ ኢጣልያ ካብ ኣስታት 178 ኪሎ ሜትር ንደሓር ክብን ለጠቕን ዝብል ኩርባታት ዝበዝሖ ቅርጺ መሬት ኣለዋ። እታ ፍልጥቲ ዓቐብ ኣብ ሞንተ ዴ ፕሮቺዳ ተባህለት ኣብ ኣስታት 178 ኪሎ ሜትር ዘላ እንክትከውን፣ ማእከላይ ገምጋም 3.1 ሚእታዊት መጠን ምንቅዕራር ዘለዋ ናይ 4.1 ኪሎ ሜትር ዓቐብ እያ። እዛ ከተማ ላዚዮን ካሲኖን ድሕሪ ምሕላፍ እትርከብ ናይ ኣርባዕተ ካታጎሪ ዓቐብ ቀዳማይ ንዝኣተወ ሰለስተ፣ ካልኣይ ንዝኣተወ ክልተ፣ ሳልሳይ ንዝኣተወ ተቓዳማይ ሓደ ነጥቢ ክተኽስቦም እያ። ካብዛ ቦታ ውድድር ንኽዛዝም እቲ ዝወሓደ 40 ኪሎ ሜትር ከኣ ይተርፎም። ተቓደምቲ ቅድሚ ናብታ ኣብ ትሑት ብራኽን ሌጣ ጎልጎልን ትዛዘም ቦታ ምብጽሖም፣ ኣብ ላቺሪኖ 1.1 ኪሎ ሜተርን 6.7 ሚእታዊት መጠን ምንቅዕራርን፣ ኣብ ሳልፋቲሪ ዲ ፖዚሊ 2 ኪሎ ሜተርን 4.9 ሚእታዊት መጠን ምንቅዕራርን፣ ኣብታ ናይ መወዳእታ እትሕኮር ኣንካታጎራይዝድ ዓቐብ ፖሲሊፖ ከኣ 3.2 ኪሎ ሜተር ኣብ ማእከላይ ገምጋም 4.4 ሚእታዊት መጠን ምንቅዕራር ዘለወን ከበድቲ ዘይኮና ኩርባታት ሓኺሮም ናብ ሰጣሕ ጎልጎል መዛዘሚ ቦታ ክበጽሑ እዮም። ካብ ኩርባ ፖሲሊፖ ናብ መዛዘሚ ሕንጻጽ 7 ኪሎ ሜተር ጥራይ እዩ። ለጥ ዝበለ መዛዘሚ ድማ ይጽበዮም። ከም ግምት ብዙሓት ፈላጣት እዚ ዓውዲ ኸኣ ዕዉት ምምላቕ ወይ ብሬክ ኣወይ እንተዘይተራእየላ ብእኩብ ቅጽበታዊ ውድድር ክዛዘም ልዑል ትጽቢት ይግበረላ። ናይዛ ታሽዐይቲ መድረኽ መዛዘሚት ቦታ ዝኾነት ከተማ ናፕለስ ኣብ ሴሪኣ ማለት ቀዳማይ ዲቪዥን ኩዕሶ እግሪ ትጻወት ክለብ ናፖሊ እትርከበሉ ከተማ ማለት እዩ፣ ንሳልሳይ ተኸታታሊ ግዜያ ከም መዛዘሚ ሕንጻጽ ጂሮ ዲ ኢጣልያ ኮይና ዘላ። ዝሓለፈ ዓመት 2023 ማድስ ፔደርሰን ብቕጽበታዊ ውድድር ንጆናታን ሚላንን ፓስካል ኣርኬማንን በሊጹ ተዓዊትላ ነይሩ። ማድስ ፔደርሰን ፓስካል ኣርኬማንን ኣብዚ ናይ ሎም ዓመት ጂሮ ዲ ዘየለዉ ኮይኖም፣ ጆናታን ሚላን ግና ዛጊት ናይ ሽኳ ሰማያዊት ማልያ ብ134 ነጥቢ ሒዝዋ ክኣቱ እዩ። ኣብዛ ታሽዐይቲ መድረኽ እውን ሓደ ካብቶም ክዕወቱ ግምት ተዋሂቦም ዘሎ ተቓደምቲ እዩ፣ ወዲ ጋንትኡ ንኣማኑኤል ገብረእግዚኣብሄር ዝኾነ ኢጣልያዊ ጆናታን ሚላን። ቅድሚ 2 ዓመት ማለት ኣብ 2022 ኣብቲ እዋን ምስ ክለብ ሎቶ ስኮዳ ዝነበረ ቤልጅማዊ ተቓዳማይ ቶማስ ደገን ተዓዊትላ ነይሩ። ዝሓለፈ ሰሙን ብሰንኪ ዘጋጠሞ መውደቕቲ ካብዚ ውድድር ዝወፀ ኤርትራዊ ቢንያም ግርማይ ኣብዛ ኣብ ሻምነይቲ መድረኽ ተሰሪዓ ነበረት ከተማ ናፖሊ ትዛዘም መድረኽ ካብ ዕዉት 15 ካልእ ጥራይ ተፈንቲቱ ሓምሻይ ደረጃ ሒዙ ምንባሩ ይርሳዕን። ሎም ዓመት ከ መን ዕወተላ ትብሉ? ብሓፈሻ ከተማ ናፕለስ ኣብ ታሪክ ጂሮ ዲ ኢጣልያ ንመንበር 45 ግዜ እያ ኣብ ሰሌዳ ፀወታ ትካተት ዘላ። እዚ ማለት ሰንበት 12 ግንቦት ንመንበር 45 ግዜ ናይ መዛዘሚ መድረኽ ኣብዛ ከተማ ክካየድ እዩ። ቅርፂ መሬት እዛ መድረኽ ምስ ተዓዘብካ ወይ ኣብ ወረቐት ጥራይ ምስ ጠመትካዮ ንናይ ሽኳ ተቓደምቲ ስፕሪንተራት ክተርብሕ ልዑል ተኽእሎ ዘለዋ እያ ትመስል። ይኹን እምበር ዘለዋ ኩርባታት ብፍላይ ኣብ ናይ መወዳእታ 35 ኪሎ ሜትር ዘለዋ ኣብ ሓፂር ኪሎ ሜትራት ዝርከባ ንኣሽቱ ኩርባታት ወላ እኳ ከበድቲ ኣይኹናን ፍሉጣት ዓቐበታት ናይ ይሃለወን ነቶም ብዝግባእ ከመሓድሮን ዘይከኣሉ ናይ ሽኳ ተቓደምቲ ብድሆ ክኾንኦም ከም ዝኽእላ ክኢላታት ቅድም ብሽከታ ኣሙቱ። ኣብዛ ናይ ዓቐብ ተቓደምቲ ጥራይ እተኽስብ እንኳ ዓቐብ ዘላታ መድረኽ ክዕወቱ ተገሚቶም ዘለዉ ተቓደምቲ እንተዳሲስካ እውን መብዛሕትኦም ቮላቺሳታት እዮም ልዑል ትፅቢት ተነቢሩሎም ዘሎ። ከምቲ ልዕል ኢሉ ዝተገልጸ ናይ ቮላታ ማልያ ሒዙ ዘሎ ጆናታን ሚላን ብቐዳምነት ተሓፂሎም። ካብ ደቂ ጋንታኡ ብፍላይ ካብ ኣማኑኤል ገብረዝጋብሄር ልዑል ሓገዝ ይረክብ ምህላው ዝግለጽ ጆናታን ሚላን ኣብ ሳልሰይቲ መድረኽ ንቢንያም ግርማይ ኣኸቲሉ ድሕሪ ዕዉት ቲም ሜለር ካልኣይ ድሕሪ ምእታው ኣብ ሰዓበት ራብዐይቲ መድረኽ ንካደን ግሮቭሰን በሊጹ ቀዳማይ ምእታው ይዝከር። ኣብዛ ዕለት ካልአይቲ ናይ መድረኽ ዓወት ክደግም ድማ ተገሚቱ ይርከብ። ካብ መራሒ ናይ ሽኳ ማልያ ጆናታን ሚላን ብ37 ነጥቢ ድሒሩ ካልኣይ ዘሎ ካደን ግሮቭስ ካብቶም ብቅድመ ግምት ክዕወቱ ተሓፂኦም ዘለዉ ተቓደምቲ እዮም። ኣብዚ ውድድር ቀዳመይቲ ናይ መድረኽ ዓወት ኣብ ራብዐይቲ መድረኽ ብጆናታን ሚላን ተበሊጹ ንስክላ ዝሰኣና ካደን ግሮቭስ ነታ ናይ ቮላቺሳታት ማልያ ክዕወትላ እንተኾይኑ ኣብዛ መድረኽ ንጆናታን ሚላን በሊጹ ገለ ነጥቢ ክሕዊ ክእል ኣለዎም። ኣብ ራብዐይቲ መድረኽ ራብዓይ ደረጃ ዝሓዘ ሆላንዳዊ ኦልፍ ካይድ ኣብ ዝርዝር ፋቮራይት ራይደርስ ኣብዚ መድረኽ ተኻቲሎም። እዞም ሰለስተ ልዕሊሎም ተጠቕሱ ተቓደምቲ ንኽዕወቱ ሰለስተ ኮኸብ ክወሃቦም እንከሎ ዝሓለፈ ዓርቢ ኣብ ናይ መወዳእታ ናይ ክሮኖሜተር ውድድር ብታደይ ፖካቻ ካብ ወንበር ተስአ ፊሊፕ ካብ ወንበር ቀዲሙ ንሰማያዊት ናይ ነጥቢ ማልያ ለቢስዋ ነበረ ቲም ሜለር፣ ዳኒ ቫን ፖበልን ፊሊፕ ሃስን ከክልተ ኮኸብ ክሽኖን እንከለዉ ካልእ ኢዋን ፋቢዮ ጃኮብሰን፣ ፈርናንድ ጋቬራን ላረንስ ፐቲን ከዓ ሓንቲ ናይ ምዕዋት ተኽእሎ ኮኸብ ተዋሂቦም ይርከብ። ታሽዐይቲ መድረኽ ናይ መወዳእታ መድረኽ ቀዳመይቲ ሰሙን ጂሮ ዲ ኢጣልያ። እዚ ማለት እዞም ትሽዓተ መዓልታት ሓንቲ ናይ ውልቂ ናይ ግዜ ውድድር ክሮኖሜተር ዝርከቦም ኣብ ትሽዓተ መድረኻት ብድምር 1421.6 ኪሎ ሜትር ተጓዓዙ ተቓደምቲ ሶኒ 13 ግንቦት ዕሪፎም ክውዕሉ እዮም። ሰጣሕ ጎልጎል ኩርባታትን ዓቐበታትን ክሓኩርን ክወርድን ዝቐነየ ደናግኦም ኣብ ውሽጢ 24 ሰዓታት ዕሪፎም ከዓ ሰሉስ 14 ግንቦት ናብ ውድድር ክምለሱ እዮም። እዚ ከምዚ ኢሉ እንከሎ ቀዳም 12 ግንቦት ነበረት ናይ ዓቐብ ውድድር ተዓወተላ ታደይ ፖካቻ ኣብ ግዜን ዓቐብን ዘሎ ፍልይ ኣግፊሑሎም። እዚ መትሓዚ ተሳኢንዎ ዘሎ ዕዉት ሻውዐይቲ መድረኽ ናይ ውልቂ ናይ ግዜ ውድድር ኣብ ሮዛ ናይ ግዜ ማልያ ነቲ ድሕሪኡ ዘሎ ዳንኤል ፊሊፕ ማርቲኔዝ ብ2 ደቂቕን 40 ካልኢትን ፍልይ በሊፅዎ ኣሎ። ኣብ ማልያ ኣንበሳ ዓቐብ እውን ብ104 ነጥቢ ዝመርሕ ዘሎ ታደይ ፖካቻ ንዳንኤል ፊሊፕ ብ52 ነጥቢ በሊፅዎ ይርከብ። ጆናታን ሚላን ብ134 ነጥቢ ይመርሕ ምህላው ይፍለጥ። ንናይ መንእስያት ቅልስካ ቺያን ኡዱስ ፕሮክስ ቀላሲ ኣሎም። ዛጊት ኣብዚ ውድድር ኣብ ናይ ጋንታ ብሉፅ ስራሕ ዝርከብን ሓንሳ ኮምፓቲቭ ራይደር ተባሂሉ ተሸለመን ኣማኑኤል ገብረዝጋብሄር 4 ደቂቕን 3 ካልኢትን ድሒሩ መበል 24 ክኣቱ እንከሎ ሄኖክ ሙሉ ብርሃን ከ 12 ደቂቕን 35 ካልኢትን ደንጉ መበል 44 ደረጃ ሒዙ። ሕጂ እውን ነዞም ኩርዓት ሃገርና ዝኾኑ ተቓደምቲ ጽቡቕ ዕድል ንምለም። እምበኣር ከዝኾርኩም ተኻትልና ቅድሚ ትዕዝብቲ ታሽዐይቲ መድረኽ ነዚ መስል ሰላም ወሰናይ ንኹልና። ሲኔማ ሰመረ።